دمسي رادي إرناينا زلنا كبرات تختاتل مدب أوبن مايك كفوت مدرخ لما عنتي عدونغا شاحزلكم مسيزلكو حونا عوض هاي خاب أوكلاهاما يونايتد ستيتس أوف أمريكا أفال جلوبال يأكل كفل الدبلوماسي مسانا له I hope يدو شكا غيهولو عوض حوي مهان كدول لك هلو تلعلا غاز غيرها بكا ها بروخن ديخا نعخا زي العالكو دا نمان كالال thank you ياني نو دوش كي هلو نافرح وكي روح سحدش عمد باي ذا واي هابي نيو يير يا حبيرو حجينا نرخب زلنا إذا 11 عمد مالتيو أنا نقع حقوسكم كأمريكا نايتي حدش من محدار قال ملا اسك غمير غيب كاي غرب علنا نقع حقوسكم ديل كان حراي يغني لنا يوني وقلت شان 25 حادي الله إذا عمت زياس بتصبق منفس جنبيرنا يالنا تناي أمريكا قداك خمزة زراعة خاية ويكا خمزة تفلطي تزحوق السكاجين تي متخقا من اللوات مخاب سلاماوي من قدم مخانو لعلقول خاني تي هزبي زدوليو من ملأ بمخانو تناي أمريكا التحاحزة ويكا كايدا بخمزي ملكعو دسيب لك ونعناها خمزناتهم مسك جبرنا هجا عود حويتي ناي من قسقاسنا يا اكل ما سيقد محجي ترقيبنا عليلنا نيرنا ندينا قروب كابتي زنبرنايو ناب حجسي انتاي لو طريقالو انتاي يالو حدش كنفلطو زلنا حدش عمد اتي لو انتاي عينت بلان لكم ستات يغفل دليه حراي طبو كافت حدا خلت لو تطات زوري له زلخو بقدامنا I think ياكل كم تكال مالتيو تناي زحالفه دخمتاتنا ويك حصرتاتنا تردينا نعون بخمي كنعري لنا نزبل كافتنا ولقاوي اسرارحا وصينا ناي تكالاوي اسرارحا ابوتو كوينو نتنكالوت حيلتات ايرتراوين كا خمي غير كان انترنيفكا ناي حبار سراح ناي حبار عوت نزبل حدا كافتنا قدامنت هيبنا نسرحلو زلنا غداي افتناي كفل الدبلوماسي خا كم دي حين تسرار حقلو وكخلو ولا نتسرح نقتل معلوم يتعمكايو بايتاتاتم ينصفلكاي ولا تم زقبولو خا منغستات ناي منغستات حالفتي ويكا هاجرات تكالات مالتيو ولا ساتوم كب زبله كبر اباخا يهلوم مالتي بخم زي منغديت دبلوماسي صبو نسرح لنا إلنا نأمن تمجشاتات عبوتو خوينو ملأختات ملأكا كل شيء عبوتي مالتي هو عود هواي حجي زي حدش مريحنا تبع أمريكا دونالد جي ترامب كابز متى مستناي قداينا إيرتران دي خلاقو ودلي ناو قرم مخادنا نكنقركا ولا أب جرماني زبلكا ولا أب إوروبا انتي عين سمعيت كم زلنان انتي كقوان فنا مخانون كم تزنبرو كم زي كتسل حجيق غير مخانو بفلاي زبوزح نقراز فرار موزولو قال ملنا هلكا بوزح زرواي إذا كاد زلو هجي مس قداينا إيرترا مسنا تححزوخ انتي لوتي خابت زنبرخ متيل كاتحاسب ناقدن لوتي عبوتو اندي بدرجة أمريكا خطرية خلقها أمريكا نعان زربحا نعان زخصبا تسرح تسرولو خدقمولو عبوتو اندي من البات توم زموتو الكسبات بريزيدنت زخونو كلاوتو يخو اليوم كابينيت بارتي متيوم كلاوتو كل يوم اتي تحستو ويكا مرقصنا أمريكا جن أي كيرني حجب زناي هاجرنا قداي بخمي ختنكفنا نزبل قدامنا تاناي بريزيدنت جو بايدن تي 4
እገዳፍትን 4 ትካላት ዝሓለፈ ኣቦቱ ኮይኑ እቲ ኣምባሳደር ናይ ኣሜሪካ ኣምባሳደር ስቲቨን ዋልከር ዝገብሮ ዝነበረ ምስቲ ስርዓት ስራሕም ኣቦቱ ኮይኑ ሕጂ ናይ ዶናልድ ትራምፕ እንታይ ክኸውን ዝብል ኣብዚ ምርጫ ክካየድ ከሎ ናይ ስርዓት ባዕሉ ወይ ከዓ ናይ ስርዓት ተዳጋገፍትን ወይ ከዓ ተዳናገጽትን ጆ ባይደን ክኸይድ ኣለዎ እዚ ናይ ዶናልድ ትራምፕ መሪሕነት ወይ ከዓ ኣድሚኒስትሬሽን ክመጽእ ኣለዎ ኢሎም ጎስጉሶምሉን ጽዒሮምሉን እንደኺሞምሉን እዮም ሕጂ ከምዚ ንሪኦ ዘለና ግን ዘጣዓሶም ዝመስል ዘሎ ምክንያቱ ፕሬዚደንት ትራምፕ ኣብ ቅድሚት ኣምጽእዎም ዘሎ ነቲ ናይ ኣፍሪቃ ክከታተሉ ወይ ከዓ ናይ ኤርትራ ናይ ቀርኒ ኣፍሪቃ ክከታተሉ ኢልዎም ዘሎ ንስርዓት ህግደፍ ስሙዮም ካብዚ ተበጊስና ንሕና ከዓ እቶም ደለይቲ ፍትሒ ነዚ ጉዳይ እዚ ኣብ ረብሓና ከመይ ከነውዕሎ ኣለና ንዝብል ንፅዕረሉ ኣለና ማለት እዩ ቅድሚ ሕጂ እቲ ናይ ኢትዮጵያ ናይ ጅቡቲ ናይ ኤርትራ ኣብ ሓደ ዴስክ ገይሮም ይከታተልዎ ነይሮም ሕጂ እዚ ናይ ኤርትራ ጉዳይ ከመይ እዮም ክከታተልዎ ንዝብል ንፍትሾ ኣለና ቅድሚ ወርሕን ፈረቓን 2 ወርሒ እገብር ምናልባት ኣብ ቅድሚት መጽኦም ናይ ኣፍሪቃ ጉዳይ በዓል መን እዮም ክከታተልዎ ዝበሃል ባዕድ ኣምባሳደር ናጊ ከምኡውን ኣምባሳደር ፒተር ፋይም እዚኣቶም ተሓበረታ በፂሕና ነይሩ እዞም ውልቀ ሰባት እዚኣቶም ከዓኒ ነቲ ስርዓት ኣብ ሃገርና ዘሎ ናይ ውሽጡ ናይ ደጊኡን እዮም ዝፈልጥዎ ካብኡ ንንዮም እቲ ስርዓት ንባዕሉ በቲ ሚኒስትሪ ናይ ሓበረታ ዝብል ወይ ከዓ ሓውና ሄኖክ ኣብ ኤርፒኤም ሓሳዊ የማነ ዝብሎ ማለት እዩ ምስኡም ናይ ምግጫው ናይ ምስሕሓብ ናይ ምምልላስ ዝነበሮም ሰባት እዮም እዚኦም ሕጂ ኣብ ቅድሚት መጽኦም እቲ ናይ ኣሜሪካ ድልየት ንኽተግብሩ ብምምጾም ነቲ ስርዓት ዓቡይ ውድቀት እዩ ከምኡ ክንብል ከለና ግን ንሕና ኤርትራውያን ደላይቲ ፍትሒ ኣሜሪካ ሽግርና ትፈትሓልና እያ ዝብል እምነት የብልናን እንኮ ሽግርና ክፈትሓልና ዝኽእል ባዕልና ኤርትራውያን ኢና ከምኡ ክንብል ከለና ግን መሓዙት ይዕርፍቱ ዝተሓባበሩና ምሳና ዝዳናገጹ ምስኦም ይህን ክንበሃል የብልናን ማለት ኣይኮነን ሕጂ ከምዛ ክትጠቕሰለይ ዝጸንሐካሲ ክልተ ነገር እንደ ሒዘልካ ሓደ ብዛዕባ እቲ ቅድሚ ሕጂ እውን ምስ ሚኒስትሪ ዜና የማነ ቻርሊ ተሳሒቦም ከም ዝነበሩ ምጽሓፍ ኢኻ ገሊጽካለይ እሞ ወላ ሓንቲ ሓድሽ ነገርሲ የለን ማለት እዩ ተረዲኻኒ ኤክስትራ ካልእ ዝመጽእ ሳዕቤንሲ የለን ከማይ ኣትቕጽእ ዘላ ከማድያ ተረዲኣትኒ ኣይኮነትን ቅድሚ ሕጂ ምናልባት ኣብቲ ናይ መንግስቲ ናይ ኣሜሪካ ኮይኖም ኣይኮኑን እቲ ምስሕሓብ ወይ ከዓ ምጽሕሓፍ ዝጽሓፍዎ ዝነበሩ ብውልቆም እዮም ይገብርዎ ነይሮም ሕጂ ግን ኣብ ናይ መንግስቲ ደረጃ መጽኦም እዮም ውሳነታት ብዛዕባ ሃገርናን ብዛዕባ ኣፍሪቃ ክውስኑ እሞ ነቲ ስርዓት ጽቡቕ ገይሮም ፈልጥዎ እዮም ነዚ ውልቀ ሰብ እዚ ከዓ ናብ ትዊተር ቃላት ክሓሪ ዝውዕልም ንየማነ ቻርሊ ማለት ጽቡቕ ገይሮም ፈልጥዎ እዮም ሕጂ እቲ ናይ ኣሜሪካ ውሳነ እንታይ ዓይነት ውሳነታት እዩ ንዝብል ኣብ ረብሓና ክነውዕሎ ክንክእል ኣለና ዝብል እምነት እዩ ዘለኒ እዞም ውልቀ ሰባት እዚኣቶም ምስቲ ቃልሲ ነካይዶ ዘለና ምስቲ ወፅዓና ህዝብና ዝዳናገጹ ሰባት ስለ ዝኾኑ ዳርጋ እቲ ቃልስስ ናባና ዝሕግዝ ንኽብለካ ኢለ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ምሳና ሓውና ዓወፅ ሃየ ክፍሊ ዲፕሎማሲ ናይ ግሎባል ይኣክል ካብ ኦክላሃማ ዩናይትድ ስቴትስ ኦፍ ኣሜሪካ እዩ ዘሎ ዓወት ሓወይ ሕጂ ሓንቲ ካብቲ ቀንዲ ክብድ ዝበለት ቃል ዘምለቕኳ እያ እቲ ለውጢ ትገለሲ ባዕልና ኾነምፅ ከም ዘለና እኸልካኒ ተረዲኻኒ ዋላ እኳ ደገፍ ናይ ካልእ እንተዘይነፀግና ዓይነት ድያ ነይራ ሓቀ እዩ ዝኾነ ለውጢ ኣብ ሃገርና ኤርትራ ክመጽእ ዝኽእል በቲ ኤርትራዊ ዝብል እምነት ኣለኒ ከምኡ ክብል ከለኹ ግን ናይ ደገ ሓገዝ ኣይድለየኒ ማለት ኣይኮንኩን እቲ ዝምድናስ ኣብ ቦትኡ ክኸውን ኣለዎ እቲ ለውጢ ንብሎ ዘለና ግን ኤርትራውያን ንኤርትራውያን እዩ ዝብል እምነት ስለ ዘለኒ ሕጂ እዚኣ ከም ገለ ሕልኽልኽ ዝበለት እንድያ ሸፈፊልካ እያ ሓሊፍካ ይፋርገካን እዩ እዚኣ ዓወት ሓወይ ሓደ ካብቲ ቀንዲ ስራሕ ናይ ይኣክል ከምቲ ኣብ መጀመርያ ዝገለጽካዮ ምስ ኩለን ትካላት ደለይቲ ፍትሒ
أنصار منكسي إرترا زلواسي كم تسرحي قلت كان لي حكي نحن بساعة زري خاي وين كا نعم برجع نحمدو ولا مس أبدي ولا مس ويانا وين الناس نسرعت كنقلبوا طينا زبل حجنا زي أمسي يا أوكي with it كم أديا نوت أنا زبلا زلهم تسرعت بزتفلالي مشفني غيرو زم تقالستي إيرتراويان ويكا ود بعدين خنبلن opposition دينا خنبلهم تدانا قصتي ويكا لو خادنا وياني امدونا إثيوبيا امدونا أمريكا امدونا يوروب حبرات امدو قل يلونديو ختصلمنا زفتن أنا زبلا كذا لو نزيا نمشي فانجن تي فتحي نا إيرتراوسني كاب إيرتراويانيو كمت زقل مالته كوالا خافتن ود بعدي خابي أكل دي خابرجن حامد ديو مغنيات تقدم قدادم ربحنا هزبنا نا هاجرنا خنا قدم سلازلنا كوميلنا جن يعرف كنا بزح كل علنا طلعت كنا وحد علنا زبل امنت سلازلنا اوكي اس قبت النظام سجن ده حنك حلفه صغير اوكي عود هجي مبزحتو غزي كم تيرنا بزبص احنا زتعويتنا الكا بزح غزي ايتزاربني خاطرديكا كابز حلف عمت نزمت زول عمت نايتي زحلفه زنبره دخمت عرينا كن سقوم نقدميتكم إينا إخا تبل مبزحتو غزي سلازي سكا غروبتي كل شاب زبص احنا زغيرنا الكا عاو الكا زي زاربولو انت يالو اسكا نغرني دحن دفري الكا ولا منياتو ستسكا في خانو وال حدا خافتي قصال عوتات نمزغبو زلنا جن بزح قا وصينا زي نزاربلو كم زنا شجر ناي زيغاتاتنا وي كانا حزبنا شجر مفتاح نديو حدا زنا سدتنياتات غداي تنحنا كنغبرو نخيل اوصا هاجر مالتي منياتو كم تقالستي اوصا هاجر كوينا كنغبرو نخيل سني ازي دوروتي وعلى حديرو نتي سرعات once for all خنلغسو خنكل علنا مخنياتو طنقنا يز كل شجرنا تسرعت سلازخونه مالتي كوم خاب كونه جن ابزاز لنا يا حجي اوان وي كا غزي زخونه ايرتراوي زيغاوي ابزلو ليو شجرو خنفتحلو خنكل علنا زبل امنت علنا غون قالسينا كايدو زلنا نت سرعت مالتي هجنا سدتنياتات غداي اب غبص يحلو اب جيبوتي يحلو اثيوبيا يحلو ليبيا يحلو ولا امريكا يحلو بزي يقدس شجراتهم كنفتحلهم كنكل علنا يلا كم ياكل نامن مالتي حركه تحغسني قصالي ولا نواسالو حنتلا يوني حوي زي اخا انت اذن ايميجريشن ጉዳይ ኣብ አሜሪካ ከምዝ ትፈልጦ እዩ ንሕና ግን ያአክል ከም ያአክል ትካል ስለዝኾና مزغوب ስለዝኾና ተፈላጥነት ስለዘለና ናይ መንእሰያትና ናይ ወረቀት ናይ ኢሚግሬሽን ሽግር ዘለዎም ናይ ደብዳቤታት እንዳጽሓፍና ሽግራቶም ንፈትሐሎም ማለት እዩ ኣብዚ ዝሓለፈ 3-4 ሰሙን ባዕሉ ኣነ ባዕለይ ከም ዓወት ማለት እዩ ያአክል ወኪለ ሓደ 4 ዝኾኑ ደብዳቤታት ጽሒፍና ናብ ጠበቃታቶም ገለ ከም ዝኸይድ ጌርና ማለት እዚ ሕጅት ንእሽተይ ወጽኻ ዘይ ትዛረበሉ ኮይኑ ግን after ናይ ውልቀ ሰብ ዜጋና ግን ዓቡ ይፍታሕ ምዃኑ ከሕብረካ ፈቱ ካለ ዓዊልካ ክትዛረበሉ ዘይ ትኽእል ናይ ዲፕሎማሲ ጉዳያት ኣሎ ቅድሚ ሕጅ ሰርሕናዮ ስራሕ እገዳ after ልዕሊ ስርዓት ማለት እዩ ሕጅት ስርዓት ኮነ ኢሉ ኤርትራ ወይ ከህዝብና ከምዚላ ጃንዳ ዋሽንግተን እገዳ ጌራትልና ኢሉ ይዝዛረብ እዚ ግን ካብ ሓቂ ዝረሓቀ እዩ እገዳ ኣብ ልዕሊ تسرعات ويك 4 تكالات ناي تسرعات انبر تاجدا بلعلي ارترا ايكونن الى خبر فتو حجنا بزا صقم ناي ورقه زلوم فلا بامريكا قدامي تزغبرا بريزيدنت دونالد ترامب زم كلهم ورقه زي بلهم دبت حسام زاتو بمليونات غفيفو خصدوم مخانو توساخي جمير وخم زلو ينارينا ولا بتيفي ولا بزينا زمصو زلو حج مالتي حجي بزحت ايرتراوያን قالو بدبنا مكسيكو مغدني رانديا بزح حساب زعتو ولو حساب حجي ورقه زي بلوم ان اوفيشال ومزغبات زي كونون አለው حجي انتي مفتح له نزيهم president Trump تخوادر كله حدا خافتي مبصعه زاتو زنا immigration ጉዳዩ
ሕጂ ፕሬዚደንት ንኽምረፅ ዘብቅዖ ኻነ እቲ መብፅዓታት ወይ ከዓ ፕሮሚስስ ዝኣተወ እንድዩ ንዕኡን ሕጂ ናብ ገብሪ ንምውዓል ይፅዕር ኣሎ ማለት እዩ ሓደ ካብቲ ኤግዜኪቲቭ ኦርደር ዝብልዎ ወይ ከዓ መሰል ናይቲ ፕሬዚደንት ዘለዎ እቲ መጀመርያ መዓልትኡ ነቲ ኣነ ክምረፅ ዝኽኣለኒ ወይ ከዓ መብፅዓ ዝኣተኽዎ እዚአን ነይረን እዚአን ከዓ ይፍረመለን ኣለኹ ኢሉ እተን ወረቓቕቲ ፈሪምዎን ማለት እዩ ከምኡ ክንብል ከለና ግን ብሕጊ ዝጸደቀ ነገራት ከኣሎ ዋላ ሽሕ ግዜ ይፈርመሉ እምበር ንዕኡ ነቲ ብሕጊ ዝጸደቀ ከፍርሶ ኣይክእልኒ ሕጂ ናይ ኢሚግሬሽን ጉዳይ ቁሩብ ሕልኽልኽ ዝበለ እዩ ሕጂ ነቶም ክሰጎም ዝኽእል በዓል መን እዮም ዝብሉ ብቐዳምነት እቶም ገበነኛታት ዝኾኑ ካብዚ ዓዲ ተጠሪዞም ንኻልኣይ ሳልሳይ ራብዓይ ግዜ እንደገና ተመሊሶም ኣብ ኣሜሪካ ዝኣተዉ ስለ ዘለው ብኦም ጀሚሩ ክንደይ ክኸይድ እዩ ክንሪኦ ኢና ውዒለ ሓዲሩ ግን እቲ ናይ ኣሜሪካ መንግስቲ እዚ ቼክስ ኤንድ ባላንስ ወይ ከዓኒ ሓደ ፕሬዚደንት ጥራይ ንበይኑ ክውድኦ ዝኽእል ነገር ኣይኮነን ነቶም ደገፍቱ ነቶም ዝመረፅዎ ወይ ከዓ ነቶም መብፅዓ ዝኣተወሎም ማለት እዩ ንዖም ንኸስምዕ ግን እታ መጀመርያ መዓልቲ እቲ ናይ ኤግዜኪቲቭ ኦርደር ፈሪምዎ ኣሎ ተሓሲብካዮ ዶናልድ ትራምፕ 77 ሚልዮን ህዝቢ እዩ መሪፅዎ ግን እታ መዋዳድርቱ ዝነበረት ካኒ 75 ሚልዮን ህዝቢ ከዓ ንዓን ከዓ መሪፅዎ ሕጂ እዚ ዶናልድ ትራምፕ ነቶም 77 ዝመረፅዎ 77 ሚልዮን ዝመረፅዎ ናቶም ፕሬዚደንት ጥራይ ኣይኮነን እንታይ ዳ ናይ ኩሉ ፕሬዚደንት ስለ ዝኾነ ኣዝዩ ሚዛናዊ ዝኾነ ኣካይዳ ክኸይድ እዩ ዝብል እምነት ኣለኒ ካልእቲ መብፅዓታት ዝኣተዎ እቲ ናይ ቁጠባ ጉዳይ እዩ ብዘይ ምግናን ዳርጋ ናሕሪ ናይ ዋጋታት ወሲኹ ስለ ዘሎ ብዛዓዲ እቲ ናቱ ኣካይዳ ከዓ ነዚ ዝሓሸ ኣካይዳ ወይ ከዓ ናይ ዝሓስረሉ ኣቑሑት ዋጋታት ክወርድ ዝብል እምነት ኣለኒ ካልእቲ ቀንዲቶም ፕሬዚደንት ናይ ዶናልድ ትራምፕ ጥራይ ዘይኮነስ ዋላቶም ካልኦት እንታይ ሌጋሲ ወይ ከዓ እንታይ ሓድጊ ገዲፍና ኢና ንኸይድ ኣለና ኢሎም ስለ ዝሓስቡ ናተይ ሓድጊ እንታይ ክኸውን ኢሉ ከዓ ነዚ ከዓ ነቲ ክገድፎ ዝደሊ ወይ ከዓ ታሪካውያን ብዛዕባኡ እንታይ ክብሉ ይደልዩ ንዝብል ነዚኦም ክፅዕረሉ ዝብል እምነት ኣለኒ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረናይና ዘለና ክብራት ተኸታተልቲ መደብ ሎማ ዓንቲ ክፉት መድረኽ ኦፕን ማይክ ሓውና ዓወፅ ሃየ ካብ ኦክላሃማ ዩናይትድ ስቴትስ ኦፍ ኣሜሪካ ግሎባል የኣክል ክፍሊ ዲፕሎማሲ ምሳና ዘሎ ዓወት ሓወይ ሕጂ እስከ ቁሩብ ናብቲ ጉዳይና ክንምለስ ሓንቲ ፅሕፍቲ ብዝመፅያትኒ ቀኒያ ሳኸ እንታይ ትብል ካብ ኢትዮጵያ ኣብኡ ዘለው ተቓለስቲ ሕዋትና ናይ ብርጌድ ንሓመዱ ብዙሕ ነገር ይጓዩ ከም ዘለው ነቲ ኣብኡ ዝወርድ ዘሎ ኣደራዕ ግፋ ምእሳር ፍትሒ ንክኸውን ኣው ቃለሱ ከም ዘለው ብዙሓት ከዓ ከም ዝፈትሑ ብሰንኪ ብርጌድ ንሓመዱ ሰሚዕካ ዲኻ ዚ እወ ኦኬ ሕጂ እቲ ሓንቲ ቁሩብ ስታይ ዘበለትኒ ዘተሓሳሰበትኒ ኣብኡ ንኸፍትሑኻ ኣባላቶም ክትከውን ኣለካ ማለት እዩ ሕጂ ከመይ ረኺብካ እዚኣ ፍትሒ ንኩሉ ዶ ኣይኮነን ስለምንታይ ግድን ኣባል ክኸውን ዘለኒ ምእንቲ ካብ ቤት ማእሰርትን ካብ ግፋን ነፃ ክኸውን እንታይ እዩ ዝካየድ ዘሎ ኢትስ ቨሪ ኢሪቴቲንግ ኣጊደ ክነግረካ ድሓን ፅቡቅ ብመጀመርያ እተን በርጌድ ንሓመድኩም ዝኣመሰለ ዲፕሎማሲ ስራሕ ሰሪሑ ንኤርትራዊ ዜጋዊ ከምኡ ኢሉ ካብ ቤት ማእሰርቲ ምውፅኡ ክነኣድ ወይ ከዓ ክምስገን እዩ ዝግብኦ ሕጂ ቁርባዊ ጥልቕ ኢለ ክዛረብ የሸግረኒ ምክንያቱ እቲ ዲቴል ዝኾነ ኢንፎርሜሽን ኣሰራርሓ ስለዘየብለይ ማለት እዩ ስለምንታይ ዲኹም ዝብለካ ዘለኹ ንስኻ ሕጂሲ እንድሕር ዋላ ኩሉ ሲን ዝኾነ ስደተኛታት ንቃለሲና ዘለዎም ሽግር ክንፈትሓሎም ንፍትን ኢና ኣኻልካ ንተረዲኻኒ ግን ኣነ ሽግርካ ክፈትሓልካ እንድሕር ኮይነ ናተይ ይኩን ወይ ንዓይ ምስል ወይ ንዓይ ፍቶ ኣይትብልኒ ኻ ኢድካ ሓቀ ወታ ናይ ያክል ኣሰራርሓ ኣቐዲመ ሓቢረካ እንዲ ብሓፈሻዊ እቲ ናይ ኤርትራዊ ዜጋዊ ሽግር ክንፈትሕ
ንጽዕርን ንደክምና ኣለና ዝብል እምነት እዩ ዘለና ብኸምኡ ኢና ከዓ ንሰርሕ ዘለና ማለት እዩ ኦኬ ዘናይ በርጌድ ንሓመዱ ግን እቶም ካብ ሽግር ወፂኦም ዘለው ማለት ኣገንዑ በርጌድ ንሓመዱ ጽቡቕ ስራሕ ክብል ፈቱ ግን በየናይ ኣሰራርሓ ንዝብል ግን ዲቴል ዕሙቕ ዝበለ ሓበሬታ ስለ ዘይብለይ ክምልስ ኣቕርብ ተሸግረኒ እያ ከምታ ብጽሕፍቲ ወፂያ ዘላ ግን እታ ጸውዒት ማለት እዩ ኣባላት ኩኑ ተመዝገቡ ኤንደን ከምዚታት ጓንፈኩም እያ ትብል ዘላ ስለዚ ሲ ድሓን ስኻሰ ትፈልጦ የብልካን ግን ከምዚ ክሰምዕ ከለኻስ እንታይ ርኢቶ ካብዚ ከመይ ስማዓካ እየ ክብለካ ደልየ ብሓፈሻዊ እቲ ኤርትራዊ ዜጋዊ ብቐዳምነት ካብ ሃገሩ ተሰጊጉ በቲ ስርዓት ከንሱ ኣብ ካልእ ሃገር ከይዱኻ ሽግር ከጋጥሞ ከሎ ኩላህና ኣብ ዘለናዮ ትካል ደላይ ትፍትሒ እቲ ንቃለሶ ዘለና ፍትሒ ካብ ኮነ ብዝከኣለና መንገዲ ክንፅዕረሉን ክንደኽመሉን ንኩሉ ኤርትራዊ ዜጋዊ ዝብል እምነት እዩ ዘለኒ ከምኡ ክንብል ከለና ከዓ ጥንቃቐ ከዓ የድሊ እዩ ሕልፍ ኢሎም ከዓ ናይቲ ስርዓት ተላኣኽቲ ከዓ ከም ዘለዉ ከዓ እዙይ ከዓ ክንስሕቶ ይብልና ስለዚ ሲ ተመልስኻ እንታይ ሕጂ ንዝኾነ ኤርትራዊ ዜጋዊ ሽግሩ ክንፈትሓሉ ክንክእል ኣለና እያ ኦኬ ሪጋርድለስ መዝገብ ኣብቲ ማሕበረይ ዋላ ኣይመዝገብ ሽግር እያ እኮ እዚኣ ፈልጥ ዘልየ ታንኪዩ ሕጂ ዓወት ኢኖ እዚ ማሲ ሽግር ናይዚ ህዝቢ ኤርትራ ዳርጋ ኣብ ውሽጢ ይኹን ዋላ ኣብ ደገስ መወዳእታ የብሉ እንትሪኦ ኣለኻ እንታይ እዩ እቲ መፍትሒ ኢልካ ትሓስብ ስፔሻሊ ከም بعيني أبالنا جلوبالي أكل كوين كهتموتو خلاصي تايت مفتحيو ጽቡቕ ንሓደ መፍትሕ እንድሕር ክትረኽበሉ ትጽዕር ትደክም ኣለኻ ትጠንቅ እንታይ እዩ ክትፈልጥ ክትክእል ኣለካ ዝብል እምነት ኣለኒ ናይዚ ኩሉ ጠንቅ እዙይ ከዓ ትስርዓት ኣብ ሃገርና ዘሎ እዩ እሞ ንሕና ኣብ ወፃኢ ሃገር ኮይና ትክንገብሮ ዝግባአና ኣብ ዳያስፖራ ማለት እዩ እንታይ እዩ ንዝብል ብቐዳምነት ቀጻሊ ነዚ ስርዓት እዙይ ጸቕጢ ክንገብረሉ ክንክእል ኣለና ኣይተንቲ ደረጃ በፂሕናዮ ዘለና ብዲፕሎማሲ በሎ ብሶሻል ሚድያ በሎ ናይ ብሓቂ ዝምስገን እዩ ሕጂ እዙይ ክንቅጽሎ ክንክእል ኣለና ብዝተፈላለየ ኣርእስቲ ሓንሳብ ፌስቲቫል ይብሎ ሓንሳብ ባህሊ ይብሎ ሓንሳብ ናይ ካንሰር መሽን መግዚእ ደሌብል ሓንሳብ ናይ ቤተክርስትያን ኣብ ዓዲ ከስሪ ሄይዱ ፋንድሬዘር ገለ ይገብር ሕጂ እቲ ስርዓት ሽፍተ ስርዓት ስለ ዝኾነ ዝተፈላለዩ ሜላት ተጠቂሙ ገንዘብ ኣብ ናይ ምእካብ ወይ ከዓ ምውድዳብ ኣብ ወፃኢ ሃገር ኣቦቱ ዘሎ እዩ ሕጂ ንሕና ወፃኢ ሃገር ኮይና ነዚ ብኸመይ ክንምክቶ ኣለና ንዝብል ብዘይቀለ ዓለም ኣብ ወፃኢ ሃገር ግዜን ቦታን ነዚ ስርዓት እዙይ ክንህቦ ክንክእል የብልና ምናልባት ከም ኣብነት ክጠቕሶ ዝኽእል ኣብ ዝቐረባ ግዜ ብሽም ፌስቲቫል ዶ ደረፍቲ መፅኦም ኢሉ ዶ ምትእኽኻብ ኣብ ኣውስትራልያ ዝፈተኖ ነይሩ ሳላ በርጌድ ንሓመዱ ሳላ ተቃለስቲ ዜጋታትና ኣብ ኣውስትራልያ ዘለው እቲ ነገር ክስረዝ ክኢሉ ማለት እዩ ኣብ ኤውሮጳ ኮነ ኣብ ኣሜሪካ ኮነ ዝኾነ ምትእኽኻብ ኣብ ከምዚ ኣብ ዝገብረሉ ግዜ እቲ ስርዓት ንሕና ክንቃለሶ ክንክእል ኣለና ብእምኒ ወይ ከዓ ብትሪ ምድርባይ ዘይኮነስ ብሕጋዊ መንገዲ ደብዳቤ እንዳፅሓፍካ ምስቶም ሓለፍቲ ናይቶም ከተማታት ናይቶም መንግስትታት ናይቶም ሃገራት እንዳተራኸብካ ንስርዓቱ እዙይ ቦታ ክንክልክሎ ክንክእል ኣለና ዝብል እምነት ኣለኒ ካብኡ ናኡን ኣብ ሚድያ ንዓውቶም ዘለና ዓወት ክንቅጽሎ ክንክእል ኣለና እቲ ናይ ደለይቲ ፍትሒ ሚድያ ሕጂ እንድሕር ተሪኢኻየን ዮኒ ሓወይ ዳርጋ ነቲ ስርዓት ዓብሊለና ዘለዋ እቲ ንሰርሖ ዘለና ስራሕ እቲ ከነመሓላልፎ እንደሊ ዘለና መልእኽትም ከነመሓላልፍ ተኽእሎ ይህበና ኣሎ ማለት እዩ እታ ናይ መወዳእታ ነዚ ኩሉ ንክንገብሮ ወይ ከዓ ነቲ ዓወት ንደልዮ ዘለና ከተብፅሓና ትኽእል ግን እታ ናይ ሓባር ስራሕ ናይ ሓባር ዓወት ማለት እዩ ኩላና ደለይቲ ፍትሒ ዝተፈላለዩ ኣረኣእያ ክህልወና የብሉን ማለት ኣይኮነን እንታይ ደኣ ናይ ኩላና ርእይቶ ነንሕደና ተኸባቢርና ናይ ሓባር ስራሕ ግን ክንሰርሕ ክንክእል ኣለና ከም ተገርና ኢና ኻቲ ሽቶ ሓሲብናዮ ዘለና ወይ ከዓ ንፅዕረሉ ዘለና ኣብ መዓላ ከነውዕሎ ንክእል ዝብል እምነት ኣለኒ ሕጂ ዓወት ሓወይ ብዛዕባ ይኣክል ከንዕልል ከለና መብዛሕትኡ ግዜ እቲ ዝዓበየ ፓወር ኣሎ ዝበሃል ዘሎ ኮይኑ ስማዕኒ ዘሎ
ካብ ኣሜሪካ ዘለኹም እዩ ኣብዚ ኤውሮጳ ከመይ ኣሎ እስከ ንገረኒ ግሎባል ክንብል ከለና ሕጅስ ኣብ ኩሉ እንድዩ እስከ ቁርባ ብርሃለይ يأكل كمتي زجمرو سجع حجكم قولوا إلكا خطبل يتسجمي مخنياتو أفتي مجمرة خجمر كله بقى يأكل طلعيلو خمس صبح عدنا أنا أتو ويكات سرعة فرس زبلو يتسب زمسلو مستجزين ده تناوحين أبتخدوا له جزيجين سبي دكم سبز تكو يدلي ولاتي ناتكا ممبرشيب ويكا مساخا زنوبورو كا تناي محبراوي ويكا تهيوت نبعلو كاني ناي سراح قداي ناي حدار قداي ناي قلعوت قداي كله أبوت أسلو زلو تساب ندا خمي يخير مالتي زيش كن كحدا يبلنان نمبالي لي جنا بيوروب يأكل الله بأمريكا الله ولاتي زبازحي ناي مهور عقمي ويكا ناي مريحو خمرح زخل عقمي الله إلى زأمنلو يأكليو أفتح حج دبلوماسي سرحت نصرحو زلنا نتن ودبات ترنيفنا خنصرحو نحسبو زلنا صراحات كم أبنت كخون ويكا هتكسي كالمالتي جن يأكل أبي أوروبا الله بأمريكا الله أب كل الله ولا أب إيرترام الله أجهم أجناي تسرح زلو سرح ذا خلت شحن إسران حمشتنس ندعك ما بالعتنا عمد كوينات الرأي نزل يوني وكل أخذ سمع كلت شحن إسران حمشتنسي حدي الله قال بزح سبي زي زمت أجاشا زمت أبزي كل خم أيز بزلمو نبعلي دنسياتني أزلا مهنياتو عمدكم مثل نبلي ليه ترديكا سو قال أنا زي سمع كوسخة سمع كايته لا حاجة نقدر نتغيرها عوض No, I think تدلاي فتحي ندا تطرنا في زخي زلو خوينو يسمعني بتخال أي وجن كأني إتي سرعة نبعلو كا تداخيمو خم زلو يرأيك كاب عقل صبت تبجيسو زم حج من البات تاب تدم بفتحينا نيرنا يلوم زكبوهم زلو تبروباغندا خاب عدي زم محلالفو زلو حلف حاليفو حدا خطبوت او خطحوزو خطريو اتغباراو خطوحلو زيت النجرات اندامصي لبروباغندا نايت هاجرنا زلو خنوتات خشلمو خاطريو وزيكا تودقت نايت سرعت ابيكم زلو يبلكا يردأك مالتي كالي اتناي زمدنا زلو مس كالوت منجستات مس كالوت هاجرات دارغا نوينو تنصيلي تسرعت زنبر ويكا زخيد زلو تحنت متنفس رخيب الله زنبر زاناي ابي زمدنا الساقا ابي درجه بصحه خنزلا حجي خنزا تريايا تسرعت ابوغين اورو وغين ابغيصتن سلازنبر لعل كله خا حزبو سلازي يخبر كالوت كخبرو ويم إلكام إمان زمتي مو كمزين ود خمزين ملكتاتيو إتانا كلتا شحن إسران حمشتين حادي الله زبلن هذا الله يوني حوت اسك عينو عسرت حمشت عدل هبني لمونغو سرح أديكا جن كاب ساعة خاتق أساس عندي قرب سكنزا كلتا شحن إسران حمشتن حدش مدبات زوز أخو موتلو ناي أكل كسمع دسم بلني والحركة خفت مدى باوطينا يزلنا اتناي حبار سراح انديو انن حدينا سني كنت تأخاخب كن كإلا لنا رؤيتوتاتنا أكوابيرنا ناي كل سب مالتيو ناي حبار سراح نسرح نزبل نابز تفلاليا هاجرات ناي مقاش ناي بحنساب كون كامالتيو مدبات وطي إلو تصبق مع صوتات دنبتات زتخفتلنا حاواهولو قالي عاويل كاخت الزاربولو سلازي تخيل مالتي تناي دبلوماسي سرح كم زتفولت انديو تناي بابليك كالو تناي برايفت كالو حجتي برايفت بوزح عاويلنا خنزاربولو أي نخيلن جنب حافشو ناي مقشا حاواهو زفترنا يوم عدلات ألو وزيكات الربحة ناي هزبنا ناي هاجرنا أقدمنا نخنسرح مالتو زين تاين مبالي اتدلاي فتحي إرتراويسي حابيرو يسرح ألو زخونة سكفتا بأخم بهاجر درجة ويكابي اتكال درجة اندحراليو إنينا مصينا لنا بتكبر تشرح خنا رئيس زلناي تحدخلت سكفتا نايزوم زتفلاليو قرواب التهاجرات بل منجستات بل تكالات بل منجست حلفت بل
ሕራይቲ ስርዓት ጨኳነ ምዃኑ ኩላህና ንፈልጦ እንዲና ነዚ ስርዓት እዚ ክትከኦ ዝኽእል ግን መን እዩ ንዝብል ግን እዚ ክምለስ ስለ ዘለዎ እቲ ናይ ጽምዶ ወይ ከዓ ናይ ሓቢርካ ስራሕ ናይ ሓቢርካ ምኻድ ዝብለካ ዘለኹ ነዚ ዘመልክት ምዃኑ እዩ ስርዓት ተኸይዱ ዓቕሚ ዘለዎ ክሰርሕ ዝኽእል ክመርሕ ዝኽእል ኤርትራዊ ዜጋ ከም ዘለና ንምሕባር ንዕኦም ንምርግጋጽ ማለት እዩ ኢንሹር ንምግባር ተረዲእካ ክቡራ ተኸታተልቲ ድምፂ ራድዮ ኤረና ምሳና ሓውና ዓወት ፀሃየ ካብ ኦክላሃማ ዩናይትድ ስቴትስ ኦፍ ኣሜሪካ ክፍሊ ዲፕሎማሲ ናይ ግሎባል ይኣክል እዩ ጸኒሑ ዓወት ሓወይ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ክብረት ይሃበለይ ኣብ መንጎ ስራሕ ከይተዳለኻ ነጢርካ ምሳይ ኣብ ዝኸተዕልል ዝበቓዕኻ ምናልባት ብወገነይ ተን ክፈልጠን ዘለኹ እዚአን እየን ነይረን ገለ ባህል እንድሕር ኣሎ ኮይኑ ገለ ዝረሳዕና ኢኻ እታ ማይክሮፎን ነባኻ ገድፋ ብዝተረፈ ዓብ ዓወት ኣብ ስራሕካ ታንክ ዩ ብራዘር ኣነም ክብሪ ሃበለይ ዮኒ ሬድዮ ኤረና ከምኡውን ዮኒ ትገብርዎ ዘለኹም ጻዕሪ ድምፂ ህዝብና ብምዃንኩም ካብ ልቢ የመስግነኩም ዳርጋ ኩሉ ተርእስትታት ዝሸፈናዮ እዩ ዝመስል ዘሎ ዝደጋገም ኮይኑ ዳ ከይሰምዕ እምበር ኩላህና ደለይት ፍትሒ ኤርትራውያን ንሕበር ሓቢርና ከኣኒ ሽግርና ህዝብና ንፍታሕ ዝብል እምነት እዩ ዘለኒ እሞ እንደገና ከደግማ 2025 ሓንቲ ነገር ኣላታ ሓዲ ኣላ Okay, Awatina. Thank you so much. You are very welcome. Thank you, Yoni.